ሰላም ከመይ ቀኒኹም ኣብዛ መደብ ብዛዕባ ዓይነታት መከላኸሊ ጥንሲ ኣጠቓቕምኦም ከመይ እዩ ኣብ መንጎኦም ዘሎ ፍልልይ ከዓ ከመይ እዩ ኣድማዕነቶም ከ ማዕረ ክንደይ እዩ ክንዘራረብ ኢና እዚኣ ንእሽተይ ቻርት ብዛዕባ ናይ ዓይነታት መከላኸሊ ጥንሲ ዘዳለኽዋ እንድያ ብምንታይ እዮም ተሰሪዖም ዘለዉ በቲ ናቶም ኣድማዕነት ወይ ከዓ ኤፌክቲቭነስ ቀዳመይቲ ኣብ ኣራንሺ ንሪኣ ዘለና ኣድማዕቲ ዝበሃሉ ማለት እዩ ኣብታ ካልአይቲ ሌቨል ዘለዎ ወይ ከዓ ካልአይቲ ደረጃ ዘለዎ ከዓ ማእከላይ ኣድማዕነት ዘለዎም እዮም ተጠቂሶም ዘለዉ ሳልሰይቲ ድማ እቶም ደሓን ዝኾነ ኣድማዕነት ዘለዎም እዮም እዚኦም ሓደ ብሓደ ክንዘራረበሎም ኢና እምበኣር እቲኦም ቀዳመይቲ ሌቨል ወይ ከዓ ደረጃ ሰሪዕናዮም ዝነበርና እንታይ ኣለና ኢምፕላንት ኣለና IUD ኣለና ወላ ስተርላይዜሽን ኣለና እዞም ቀዳሞት ሌቨል ተሰሪዖም ዘለዉ ወይ ከዓ ኣድማዕቲ ዝበሃሉ ማዕረ ክንደይ እዩ ኣድማዕነቶም እንድሕር ኢልና ብምንታይ ክገልፆ ክፍትን እየ 100 ደቂ ኣንስትዮ እንድሕር ኣለዋ ኮይነን ወላ ሓደ በርዝ ኮንትሮል ወይ ከዓ መከላኸሊ ጥንሲ እንተደኣ ዘይወሲደን ካብኣተን 9 ክጠንሳ ይኽእላ እየን ካብዚኣቶም ኣብ ዝተጠቂሶም ዘለዉ ኣድማዕቲ ዝበሃሉ መከላኸሊ ጥንሲ እንድሕር ተጠቂመን ግን ተበዝሐ ሓንቲ እያ ትጠንስ ወይ ከዓ ኣይጠንሳን እየን ሕጂ ናቱ ኣድማዕነት ኣብዚ ክትሪእዎ ትኽእሉ ኢኹም በብሓደ ቀስ ኢልና ክንዘራረበሎም ኢና እምበኣር ብኢምፕላንት ንጀምር እዚኣ ኢምፕላንት ወይ ከዓ ትትከል ኣብዚ ትትከል ወይ ከዓ ትሽከል ዓይነት እንድያ ኔክስት ፕላኖንያ ትበሃል ንሳ ክንዲ እዚኣ ትኸውን እዚኣ ንእሽተይ እያ ክንዲ ክርቢት እያ ትኸውን ኣብዚ ኣእዳውና ተኣቱ ባዕልና ክንገብሮ ንኽእል ነገር ኣይኮነን ኣብ ዳክተርስ ኦፊስ ከይድካ ኣብ ኣየእትውልካ ኣገልግሎታ ከዓ ን3 ዓመት እዩ እዛ ኔክስት ፕላኖን ብምንታይ ጥንሲ ትከላኸል ኢስትሮጅን ፕሮጀስትሮን ዝበሃል ባእታ ወይ ከዓ ሆርሞን ኣለዋ ንሱ እዛ ንእሽተይ ክርቢት ትመስል ምስ ተተኽለት ምስ ተሰኩዐት ኣብቲ ትሕቲ ኣብዚ ኢድና ቀስ በቀስ ነቲ መድሃኒት ተውፅኦ ማለት እዩ ወይ ከዓ ሪሊዝ ትገብሮ ድሓር ጥንሲ ትከላኸለልና ክሳብ 3 ዓመት ከዓ ከይውፃናያ ክንፀንሕ ንኽእል ኢና ወይ ከዓ ክሳብ 3 ዓመት ጥንሲ ክንከላኸለላ ንኽእል ኢና ቅድሚኡ እንተደሊና ከዓ ክንጠንስ ተወሲና ከነውፅኣ ንኽእል ኢና ማለት እዩ እታ ኔክስት ዘላ ከዓኒ እዘን IUDs ንብለን 3 ዓይነት IUD ኣብዚኣ ተጠቂሰን ኣለዋ ሓንቲ ስካይላ ሚረና ፓራጋርድ እዚአን ኣብ መንጎአን ዳርጋ ተመሳሳሊ ኣሰራርሐአን ኩለን ቲ ዝመስል ናይ እንግሊሽ ቅርፂ ዘለዎን ብሙሉአን ከዓ ኣብ ማህፀን እየን ዝኣትዋ እዚኣ እውን ከም ኢምፕላንት ወይ ከዓ ትሽከል ኣብቲ ዳክተርስ ኦፊስ ከይድካ ሓኪምካ እዩ ንውሽጡ ዘእትወልካ ኣብዚኣ እንድሕር ዳኣ ሪኢኽን ኣኾንክን ንእሽተይ ገመድ ትመስል ኣላታ ወይ ፈትሊ ትመስል ኣላታ ንሳ እንታይ እያ መስሓቢት ወይ ከዓ መውፅኢት ማለት እዩ ብዙኡ ምስ ወድአ ወይ እውን ዝኾነ ይኹን ምክንያት ክተውፅኦ ተደሊኽን በዚኣ ስሒብካ ክትወፅእ ትኽእል ኣብ መንጎ እዘን IUD እንታይ እዩ ፍልልየን እንድሕር ኢልና እዛ ቀዳመይቲ IUD እዛ ቀዳመይትን እዛ ካልአይትን ክልቲአን ሆርሞን ወይ ከዓ ባእታ ፕሮጀስትሮን ኢስትሮጅን ኣለዎን ልክዕ ከምቲ ናይ ኢምፕላንት ዝበልናዮ ከዓኒ ኣብቲ ነብስና ኣብቲ ማህፀንና ምስ ኣተዋ ቀስ በቀስ ነቲ መድሃኒት ሪሊዝ ወይ ከዓ ከውፅኦ ይጅምራ ብከምኡ ከዓ ጥንሲ ይከላኸለልና ማለት እዩ እዛ ስካይላ ንብላ ዘለና ን3 ዓመት እያ ተገልግል ቅድሚኡ ተደሊና እውን ክነውፅኣ ንኽእል ኢና እዚኣ ሚረና ትበሃል ከዓ ን5 ዓመት ምስ ኣተወት ጥንሲ ክትከላኸለልና ትኽእል እያ እዛ ሳልሰይቲ ከዓኒ ፓራጋርድ ትበሃል ወይ ከዓ ሓደ ግዜ ኮፐር IUD ወይ ከዓ ነሓስ IUD እያ ትበሃል እዚኣ ወላ ሓንቲ ኬሚካል ወይ ከዓ ዝኾነ ባእታ የብላን ወይ ሆርሞን የብላን እንታይ እዩ ጥራይ ኮፐር ወይ ከዓ ካብ ነሓስ እያ ትስራሕ ኣብቲ ማህፀን እያ ልክዕ ከምዚአን ስካይላን ሚረናን ኣብ ማህፀን እያ ተደፊኣ ተኣቱ ዶክተር እዩ ዘእትወልካ ግን 12 ዓመት ትፀንሕ ማለት እዩ ኣብዚ ናይ IUD መጀመርያ ክትእትዎ ከለካ ወይ ከዓ ዳክተር ክትእትወልካ ከሎ ቁሩብ ክራምፒን ወይ ከዓ ቃንዛ ከብዲ ቅርፀት ገላ ክገብረልካ ይኽእል ከውን ግን ንሱ ኣድቪል ወይ ከዓ ኣይቡፕሮፈን ቁርስ ቃንዛ ወሲድካ ዝገድፈካ ብዙሕ ፀገም ዘለዎ ነገር ኣይኮነን ግን እንታይ ካልእ ኣለዎ እቲ ደም ወይ ከዓ ፔሪድ ናትካ ወርሓዊ ቁሩብ ክበዝሓካ ይኽእል ከውን እዚ ግን ኣብ ኩለን ደቂ ኣንስትዮ ኣይኮነን ኣብ ገለገሊአን ግን ከምኡ የጋጥሙ ኣብ መጨረሻ ዲስካስ ክንገብራ ዘለና ከዓ እዚኣ ምእሳር ትበሃል እያ ወይ ከዓ ስተርላይዜሽን ትበሃል ላይጌሽን ቫስቴክቶሚ ትበሃል ኣብ ብእንግሊሽ ከዓኒ እዚ ሜተድ እዚ ኣብ ክልቲኡ ኣብ ደቂ ኣንስትዮን ኣብ ደቂ ተባዕትዮን ክንጥቀመሉ ንኽእል ኢና እቲ ምእሳር ዝበሃል ነቲ ኣብ ደቂ ኣንስትዮ ተኮይኑ ነቲ እንቃቑሖ ትሓልፈሉ ቱቦታት ከዓ ትቆፅሮ ወይ ከዓ ተኣስሮ ማለት እዩ ብኡ ቢሉ ከዓ እንቃቑሖ ኣይወፅን እዩ ኣብ ደቂ ተባዕትዮ ከዓኒ እቲ ቱቦ ስፐርም ወይ ከዓ ዘር ወዲ ተባዕታይ ዘመሓላልፍ ንሱ ከዓ ትቆፅሮ እዚ መገዲ እዚ ግን ንኩሉ ግዜ ዝፀንሕ እዩ ስለዚ ቅድሚ ከምዚ ዓይነት መገዲ ክንገብር ምውሳና ቆልዓ ክንወልድ ከም ዘይንደሊ ብንጹር ክነረጋግፅ ኣለና ማለት እዩ ምክንያቱ ኣይምለስን እዩ
إذا خالق كنريد صنحنا مجدتات كله دحري قرب عامتات تتنسي تملاسي دحر دا أوتي خايو كنت أنا استغلي خا أبزيا ستيرلايزيشن ويت عم إصرار نبلا زلنا جن هنسابن حوارن سلس خونات حاسيبكا أو ريدكا ديبكا تدبر مجديا أبزي آخر قصة زلنا تعالى زي بعل تزيش كل زبلنا أيودي كنت كم نوح عامتات كنت كلا خلنا يخلن دي تنسي جن صوت أنا يو تنسي يخل كليو زول الله وزحات جن تعيو تنسي يدون جنبر أي كل كليو تنسي خميلا سخيلو جن يدونكي تعدنا قوي أخذ عكم دايز دون جن زبر حتوها كابسب نفسه بفعل عليه صون قال إن بزح دون جن خلقون قال إن كأب واحد جن بحافشة أبدي أخذ فلت زلوا تتنسي تملا ساي كتأنست خيلها تمت ريفرسيبل يوم زبلوا يقع تملا ساي